መስትያት ክትሪኡ ከለኹም እቲ ቀደም ዝነበረኩም ጥዑይን ጽሩይን ቆርበት ተጨማዲዱን ብማዳ ጸለምቲ ነጠብጠባትን ክውረር ከሎ ምርኣይ ብጣዕሚ ዘናድድ እዩ። ብዙሕ ክሬማት ተጠቒምኩም ለውጢ ምስኣንኩም ቆርበተይ ደኣ ንምንታይ ክፀሪ ዘይከኣል ኢልኩም ተስፋ ቆሪፅኩም ትፈልጡ ዶ? እቲ ሓቂ ግን እቲ ሚስጥር ኣብቲ ኣብ ገጽኩም ትለኽይዎ ዘለኹም ክሬም ዘይኮነስ ኣብ ውሽጢ ኣካላትኩም እዩ ዘሎ። ቆርበትና ናይቲ ኣብ ውሽጥና ዘሎ ጥዕና መስትያት እዩ። ቆርበትኩም ንቑፅ ዝጨማደድን ጸለምቲ ነጠብጣባት ዝመልኦን ዝኸውን ዘሎ ብሰንኪ ዕድመ ዘይኮነስ ብሰንኪ እቲ ኣካላትኩም ዝሓቶ ዘሎ ንጥረ ነገር ብምስኣን እዩ። ጽባቐ ካብ ውሽጢ እዩ ዝጅምር። ንቆርበትኩም ካብ ፀሓይን ብከላ ከም ዋልታ ኮይኖም ዝከላኸሉ ንኣካላትኩም ድማ ካብ መርዛም ነገራት ዘፅሪ 8 ተፈጥራዊ ፈውሲ ዝኾኑ ፍረታት ክነግረኩም እሞ ቆርበትኩም መሊሱ ክፀርይን ከም ወርሒ ክበርህን ግበሩ። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን 2 ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንከምልጠኩም ቻናልና ሰብስክራይብ ይግበሩ። ኩላትና ንእስነትና ክንዕቅብን ድሙቕ ቆርበት ክህልወና ንምነ ኢና። መብዛሕትኡ ግዜ ውፅኢታዊ ፍታሕ ዝርከብ ካብቲ ንዘውትሮ ምግቢ እዩ። እዞም ዝስዕቡ 8 ፍረታት ንእርጋን ንምክልኻል ተፈጥሮ ዝዓደለትና መድሓኒት ክበሃሉ ይኽእሉ እዮም። እቲ ቀዳማይ በለስ ንእርጋን ኣብ ምክልኻልን ንጥዕና ቆርበትን ኣዝዩ ፍሉይ ዝኾነ ጥቕሚ ዘለዎ ፍረ እዩ። ብፀረ ኦክሳይድን ዝሃብተመ እዩ። በለስ ልዑል መጠን ማይ ዝሓዘ ፍረ እዩ። ቆርበት ምስ ዝነቅፅ እዩ ዝሽብሸብን መስመራትን ዝጅምሮ። በለስ ምምጋብ ግን ንቆርበት ካብ ውሽጢ ንግዳም ራሕሲ ብምሃብ ልስሉስን ድሙቕን ንክኸውን ይገብሮ። በለስ ብፋይበር ዝሃብተመ እዩ። ጽቡቕ ምሕቃቕ ምግቢ ምስ ዝህሉ ኣብ ውሽጢ ኣካልና ዘለዎ መርዛም ነገራት ብቐሊሉ የወግዶም። እዚ ድማ ቀጥታዊ ጽልዋ ኣብ ቆርበትና ስለ ዘለዎ ቆርበት ካብ እርጋንን ካልኦት ሕማማትን ይከላኸል። በለስ ንጥዕና ልቢ፣ ንምቁፅፃር ሽኮር ደምን ንምሕቃቕ ምግብን እውን ኣዝዩ ጠቃሚ እዩ። ስለዚ በለስ ኣብ ዝርከበሉ እዋን ብፍላይ ኣብ ክረምቲ ብበዝሒ ምምጋብ ንጥዕናን ጽባቐን ዓብዪ ኣበርክቶ ኣለዎ። ብዙሕ በለስ ምምጋብ ድርቀት ከይፈጥር ምስኡ እኹል ማይ ምስታይ ኣይትረስዑ። እቲ ካልኣይ ብርጭቕ ጥዑም ጥራይ ዘይኮነስ ንቆርበት ከም ናይ ውሽጢ መከላኸሊ ፀሓይ ኮይኑ የገልግል እዩ። ብርጭቕ ካብ ኮሚደረ ንላዕሊ ዝለዓለ መጠን ሊኮፒን ይሕዝ። እዚ ባእታ እዚ ንቆርበት ካብቲ ንእርጋን ዘቀላጥፍ ጎዳኢ ጨረር ፀሓይ ይከላኸለሉ። 92% ብርጭቕ ማይ እዩ። ቆርበት ምስ ዝነቅፅ ምጭምዳድ ቆርበት ቀልጢፉ ስለ ዝረአ ብርጭቕ ምምጋብ ንቆርበት ካብ ውሽጢ ተለኽዩ ንኽፀንሕን ድሙቕ ንክኸውንን ይገብሮ። እቲ ሳልሳይ ካሮት ንቆርበት ብሩህ ሕብሪ ክህልዎን ንክሕደስን ዝሕግዝ ብሉፅ ኣትክልቲ እዩ። ካሮት ብቤታ ካሮቲን ዝሃብተመ እዩ። ኣካልና ነዚ ባእታ እዚ ናብ ቫይታሚን ኤ ይቕይሮ። ቫይታሚን ኤ ድማ ዝሞቱ ወሃዮታት ቆርበት ንኽእለዩን ብሓደሽቲ ንኽትኩኡን ስለ ዝገብር ቆርበት ኩሉ ግዜ መንእሰይ ኮይኑ ንኽረአ ይሕግዝ። ኣብ ካሮት ዘሎ ቫይታሚን ኤ ንቆርበት ካብ ጸሊም ነጠብጣብን ካብ ዘይተመጣጠነ ሕብሪ ቆርበትን ይከላኸለሉ። ካሮት ፖታሽም ስለ ዘለዎ ቆርበት ከይነቅፅን ከይጫማድድን ራሕሲ ንክህልዎ ይገብር። እቲ ራብዓይ ፓፓየ ተፈጥሯዊ መፅረይ ቆርበት ፓፓየ ሓደ ካብቶም ዝበለፁ ፍረታት እዩ። ቆርበት ካብ ምጭምዳድ ንምክልኻልን ልስሉስ ንክኸውንን ዓብዪ ግደ ይፃወት። ብቫይታሚን ኤ፣ ሲ፣ ኢ፣ ከይ ከምኡውን ብማግኒዥየምን ፖታሽየምን ዝሃብተመ እዩ። ኣብ ውሽጡ ፓፓይን ዝበሃል ፍሉይ ኢንዛይም ይርከብ። እዚ ኢንዛይም እዚ ከም ተፈጥሯዊ መፅረይ ብምግልጋል ንዝሞቱ ወሃዮታት ቆርበት ይቐርፍ። ብተወሳኺ እቲ ዘለዎ ፀረ ኦክሳይድን ንወሃዮታትና ካብቲ ንእርጋን ዘቀላጥፍ ነፃ ራዲካላት ይከላኸለሎም። እቲ ሓምሻይ ወይኒ ሓያል መከላኸሊ ወሃዮታት። እዞም ንኣሽቱ ፍረታት ምስ ግዜ ንዝመፅእ ናይ ቆርበትን ሓንጎልን እርጋን ንምክልኻል ኣዝዮም ሓያላት እዮም። ወይኒ አንቶሲያንን ዝበሃል ሓያል ፀረ ኦክሳይደን ይሕዙ። እዚ ንጥረ ነገር እዚ ንቆርበት ካብ ብከላ ኣየር፣ ካብ ፀቕጥን ካብ ፀሓይን ዝመፅእ ጉድኣት ይከላኸል። ቆርበትና ከይልሕልሕ ከይጨማደድ ይሕግዝ። እቲ ሻድሻይ ኣቮካዶ ምንጪ ጥዕና ቆርበት። ኣቮካዶ ካብ ካልኦት ፍረታት ዝፈልየ ነገር እንተሃለየ እቲ ዝሓዞ ጥዑይ ስብሒ እዩ። ብቫይታሚን ኤ፣ ቢ፣ ሲ፣ ኢ ከምኡውን ብሉፃት ፋቲ ኣሲድ ዝሃብተመ እዩ። ኣብ ውሽጡ ዘሎ ቫይታሚን ኤ ዝሞቱ ወሃዮታት ቆርበት ብሓድሽ ንክትኩ ይሕግዝ። እዚ ድማ ቆርበትና ጽሩይ ንክኸውን ይገብሮ። እቲ ዘለዎ ጥዑይ ስብሒ ድማ ንቆርበት ካብ ውሽጢ ራሕሲ ብምሃብ ድርቀት ከይስምዖን ልስሉስን ድሙቕን ንክኸውን ይገብር። እቲ ሻውዓይ ዘይቱን ንጉስ ቫይታሚን ሲ።
ዘይቱን መብዛሕትኡ ግዜ ሸለል ዝበሃል ግን ድማ ኣዝዩ ልዑል ጥዕናዊ ረብሓ ዘለዎ ሱፐር ፍሩት እዩ። ካብ ብርቱካን ብዕፅፊ ዝበዝሐ ቫይታሚን ሲ ይሕዝ። ብተወሳኺ ሊኮፒን ዝበሃል ፀረ ኦክሳይደንት ኣለዎ። እቲ ኣብ ዘይቱን ዘሎ ሊኮፒን ንቆርበትና ካብቲ ሓደገኛ ዝኾነ ጨረር ፀሓይ ይከላኸለሉ። እዚ ድማ ቆርበትና ንከይበላሸውን ንከይጨማደድን ዓብዪ ረብሓ ኣለዎ። ብተወሳኺ ዘይቱን ንባክተርያ ንምክልኻል ዘለዎ ዓቕሚ ንቆርበት ካብ ዝተፈላለዩ ረክስታት ይሕልዎ። እቲ ሻምናይ ባናና ንጥዕና ጥራይ ዘይኮነስ ከም ተፈጥሮዊ መመላኽዒ እውን ትጥቀሙሉ ትኽእሉ ኢኹም። ምክንያቱ ብፖታሽየምን ቫይታሚን ቢ6ን ሃብታም እዩ። ረብሕኡ ፖታሽየም ንቆርበት ልስሉስ ንክኸውን ይሕግዝ። ባናና ምብላዕ ንፀቕጢ ንምጉዳልን ንፅቡቅ ድቃስን ይሕግዝ። እዚ ድማ ንጥዕና ገጥና ወሳኒ እዩ። ምክንያቱ ሕፅረት ድቃስ ንእርጋን ስለ ዘቃላጥፎ። መዓዝ ናብ ሕክምና ክንከደልና? እዞም ዝረኣናዮም 8 ፍረታት ንጥዕና ቆርበትናን ንንእስነትናን ኣዝዮም ወሰንቲ እዮም። እንተኾነ ግን ቆርበትና ናይ ውሽጣዊ ጥዕናና መስትያት ስለ ዝኾነ ገለ ምልክታት ምስ ዝረአዩ ናብ ሓኪም ቆርበት ምኻድ ኣገዳሲ እዩ። ንሳቶም ድማ እቲ ቀዳማይ ፈፀጋ ብምግቢ ጥራይ ክጠፍእ እንተዘይኽእሉ ጥዑይ ኣመጋግባ እናተኸተልኩም እቲ ፈፀጋ እናገደደ እንተኸይዱ ወይ ድማ መግሊ ዘለዎ ዓበይቲ ሕበጥን ቃንዛን እንተምፅኡ ሕክምናዊ መድሓኒት የድልዮ ማለት እዩ። እቲ ካልኣይ ሕዱር ድርቀት ቆርበትኩም ብዝኾነ ሞይስቸራይዘር ወይ ምግቢ ክመሓይሽ ዘይኽእል ብርቱዕ ድርቀት፣ ፀሊም ነጠብጣብ ወይ ድርቀት እንተሃልይዎ። እቲ ሳልሳይ ናይ ኣላርጂ ምልክታት ገለ ሰባት ንተፈጥሯዊ ፍረታት ኣላርጂ ክህልዎም ይኽእል እዩ። ሓደ ዓይነት ፍረ ምስ በላዕኹም ኣብ ቆርበትኩም ሕበጥ እንተገይሩልኩም ንመጻኢ ክትጥቀሙሉ ከም ዘለኩምን የብልኩምን ምስ ሓኪም ተማኸሩ። እቲ ራብዓይ ሕዱር ናይ ምሕቃቅ ምግቢ ፀገም። ከምቲ ዝበልናዮ ጥዑይ ቆርበት ካብ ጥዑይ መዓንጣ እዩ ዝጅምር። ስለዚ ወትሩ ምንፋሕ ከብዲ፣ ቃንዛ ወይ ሕዱር ድርቀት እንተሃሊኩም እዚ ኣብ ቆርበት ፅልዋ ስለ ዝህልዎ ናይ ውሽጢ ደገ ሓኪም ምርኣይ የድሊ። እቲ ሓምሻይ ሃንደበታዊ ቃንዛን ቀይሕ ነጠብጣብን ኣብ ቆርበትኩም ብርቱዕ ዋዒ ዘለዎ ቀይሕ ዝሕብሩ ወይ ድማ ቃንዛ ዘለዎ ሕበጥ ብሃንደበት እንተወፂኩም ናይ ረክሲ ምልክት ክኸውን ስለ ዝኽእል ሕክምናዊ ሓገዝ የድሊ። እቲ ሻድሻይ ፀገም ፀጉርን ኣፅፋርን ቆርበት ፀጉርን ኣፅፋርን ሓደ ዓይነት ፕሮቲን እዮም ዝጥቀሙ። ስለዚ ፀጉርኩም ብበዝሒ ይረግፍ እንተልዩ ወይ ድማ ኣፅፋርኩም ይስበርን ሕብሩ ይቕየርን እንተልዩ እዚ ናይ ውሽጣዊ ሕፅረት ቫይታሚን ወይ ናይ ታይሮይድ ፀገም ምልክት ክኸውን ይኽእል እዩ። እቲ ሸውዓይ ቀልጢፉ ዘይሓዊ ቁስሊ ኣብ ቆርበትኩም ዝወፅእ ንኡስ ቁስሊ ንነዊሕ እዋን ንኣብነት ካብ 2 ሰሙን ንላዕሊ ክሓዊ እንተዘይኽእሉ ናይ ሽኮር ሕማም ወይ ካልእ ናይ ደም ዝውውር ፀገም ክኸውን ስለ ዝኽእል ምርመራ የድልዩ። ናይ ሎማዓንቲ መደብ ጥዕና እዚ ይመስል። ሕቶ እንተልኩም ኣብ ኮሜንት ሴክሽን ፀሓፉለይ ክምልሰልኩም እየ። ክሳብ ብኻልእ መደብ ጥዕና ንራኸብ። ሰላም ፅንሑ።